ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩን? ሎሚ ሰንበት 19 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። በዓል ጥምቀት ሎሚ ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ። ኣብ ዞባ ደቡብ ንኡስ ዞባ ማይ ምነ ብትልሂት ዝሰልጠኑ ኣስታት 70 መንእሰያት ተመሪቖም። ኣብ ማራቶን ሙምባይ ኤርትራውያን ኣትለታት ቀዳማይን ካልኣይን ብምውጻእ ደሚቖም። ኣብ ዜናታት ወጻኢ፣ ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ሓደጋ ባርዕ ኣስታት 90 ሰባት ሞይቶም። እገዳታትን ንግዳዊ ማሕንቆታትን ንቁጠባዊ ዕቤት ኣብ ሓደጋ የእትዎ ከም ዘሎ ተገሊጹ። ኣብ ሰሜናዊ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ ሞሮራ ከባብያዊ ክሳራታት የውርድ ኣሎ። ዝርዝር ዜና። በዓል ጥምቀት ሎሚ ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ። ብዛዕባ እቲ ኣብ ኣስመራ ዝተኻየደን ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ስነ ስርዓት ዝተዳለወ ትሕዝቶ ገረ መስቀል ገረዝጌር መልክዕ ጸብጻብ ከቕርቦ እዩ። በዓል ጥምቀት ብፁዓን ሊቃነ ጳጳሳትን ጳጳሳትን፣ ሓለፍቲ ሃገረ ስብከት ኣስመራ፣ ሊቃውንቲ፣ ምምሕዳራት ሰበኻ ጉባኤታትን ተወከልቲ ኣድባራትን፣ ከምኡውን ሰበ ስልጣን መንግስቲ፣ ዲፕሎማሰኛታትን በሽሓት ዝቑጸሩ ምእመናንን ኣብ ዝተረኽብሉ ሎሚ 19 ጥሪ ብልዑል ድምቀት ተኸቢሩ። ኣብ ከተማ ኣስመራ ከባቢ ሜዳ ባሕቲ መስከረም ኣብ ዝርከብ ባሕረ ጥምቀት ኣብ ዝተኻየደ ስነ ስርዓት፣ ብመሪሕነት ዓቃቢ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስን ብፁዓን ሊቃነ ጳጳሳትን መኽፈቲ ጸሎት ምስ ተዋህበ፣ ውዳሴ ማርያም ተዓዲሉ፣ ጸሎተ ስርዓተ ቅዳሴን ኪዳንን ከምኡውን ጸሎት ወንጌል በጺሑ። ብድሕሪ እዚ ብበዓል ተራ ደብሪ ደብረ ብርሃን ቅድስተ ስላሴ ዕዳጋ ሓሙስ ምርሓት ምስ ተኻየደ፣ ኣብ ቤት ጽሕፈት ፓትርያርክ ሓላፊ ስብከተ ወንጌል መሪጌታ ስምዖን በየነ ንበዓል ጥምቀትን መንፈሳዊ ትርጉምን ስነ ምግባራዊ መልእኽቱን ዝምልከት ኣስተምህሮ ሂቦም። ሃይማኖታውን ሃገራውን በዓላትና ብሓጎስን ደስታን ከነብዕል ንዘኽኣሉና ሰማእታትና ክብርን ሞገስን ይኹኖም ዝበሉ መሪጌታ ስምዖን፣ ብሰናይ ተግባር ንሓድሕድ ብምክብባር፣ ንጽጉማት ብምሕጋዝን ንሕዙናት ብምጽንናዕን ከነብዕሎ ከም ዝግባእ መኺሮም። ብድሮ ከካብ ኣብያተ መቕደሶም ኣብ ባሕረ ጥምቀት ዝሓደሩ ታቦታት ኣብ ዝተዳለወሎም ቦታ ምስ ቆሙ፣ ሊቃውንቲ መማህራን ብሕብረት ኣሸብሺቦም፣ ተምሃሮ ቤት ትምህርቲ ሰንበት እውን ነቲ በዓል ዘንጸባርቕ መሰናድኦ ኣቕሪቦም። ምህለላ ምስ በጽሐን ብፁዓን ኣቦታት ማዕዳን ቡራኬን ምስ ሃቡን ድማ፣ ባሕረ ጥምቀት ብኣርባዕተ መኣዝን ተባሪኹ፣ ብፁዕነቶም ማይ ካብ ባሕረ ጥምቀት ድሕሪ ምንጻግ፣ ታቦታት ከምቲ ዝመጽዎ ብኽብሪ ተዓጂቦም ነናብ ደብሮም ተመሊሶም። እቲ ብዝተፈላለየ መሰናድኦታት ን3 ሰዓታት ዝቐጸለ ስነ ስርዓት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ተፈንዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ማይ ምነ ካብ 19 ታሕሳስ 2024 ብክፍልን ባህልን ስፖርትን ዞባ ደቡብ ኣብ ዝተወደበ ስልጠና ትልሂት ዝተሳተፉ 38 ደቂ ኣንስትዮ ዝርከቦም 69 መንእሰያት ብ17 ጥሪ 2025 ተመሪቖም። እቲ ብግብርን ክልሰ ሓሳብን ዝተሰነየ ስልጠና ብምድንፋዕ ባህላዊ ንጥፈታት ድፍኢት ከም ዝፈጥር ሓላፊ ኣሃዱ ባህልን ስፖርትን ኣብቲ ንኡስ ዞባ ኣቶ በሪሁ ኣርእሶም ገሊጾም። ንኡስ ዞባ ማይ ምነ ዘይተበርበረ ዓቕሚ ስለ ዝውንን ሰልጠንቲ ብጥርኑፍ መገዲ መደባቶም ከሰላስሉ ዘዘኻኸሩ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ብደረጃ ዞባ ጎኒ ጎኒ ክለባት ኣትሌቲክስን ቅድድም ብሽክለታን ናይ ሰርከስ ክለብ ንምቋም ይስራሕ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ኣብቲ ንኡስ ዞባ ንዘሎ ሃብታም ባህላዊ ትሕዝቶ ንምብርባር ንዝተራሕወ ዕድል ብምስጋን፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ከማዕብሉ ተማሕጺኑ። ኣብ መወዳእታ ሰልጠንቲ ንዝቐሰምዎ ስልጠና ዘንጸባርቕ ትልሂት ብጉጅለ ሰርከስ ድማ ኣብ ህዝባዊት ሪፓብሊክ ቻይና ንዝቐሰመቶ ናይ ክልተ ኣዋርሕ ትምህርቲ ዝገልጽ ምርኢት ኣቕሪቦም። ኣብ ምምሕዳር ከባቢ ምሕላብ ንኡስ ዞባ ገለብ በብእዋኑ ክዋደዳ ዝጸንሓ ትካላት ማሕበራዊ ኣገልግሎት ንህዝቢ እፎይታ ፈጢረን ከም ዘለዋ ኣመሓዳሪ እቲ ምምሕዳር ከባቢ ኣቶ ኣደም ሓጅ መሓመድ ኑር ገሊጾም። ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ ኣርባዕተ ኣብያተ ትምህርቲ ኣብ ንጡፍ ኣገልግሎት ከም ዝርከባ ዝሓበረ ኣቶ ኣደም፣ ኣብ ዓመተ ትምህርቲ 2024-2025 ብድምር 1773 ተምሃሮ ብስሩዕን ብመደብ ዓሬቱን ይመሃሩ ከም ዘለዉ፣ እዚ ምስ ናይ ዝሓለፈ ዓመት ክነጻጸር ከሎ ድማ ብልዕሊ 20 ሚእታዊት ከም ዝዓበየ ኣፍሊጦም። ንነበርቲ ምምሕዳራት ከባቢ ቁሩሕ፣ ኣይባባን ምሕላብን እተገልግል መደበር ጥዕና እውን ብፍላይ ኣብ ግዜ ሕርሲ ንዘጋጥም ዝነበረ ሽግራት ኣቃሊላ ከም ዘላ፣ ብኮም ዝተሰርሐ መጸበዪ ነፍሰ ጾራት ድማ ካብ ትካል ጥዕና ርሒቐን ዝነብራ ነፍሰ ጾራት ብቐረባ ክትትል ክረኽባ ከም ዝሓገዘ ኣብሪሁ። ህዝቢ ምንጪ ጽሩይ ማይ ንክረክብ ብዝተገብረ ጻዕሪ ሓደ ዓቢ ባስካን ሓሙሽተ ነቑጣታት ማይን ተዋዲዱ እኳ እንተሎ፣ መሰረታዊ ፍታሕ ንምምጻእ ዲጋ ክስራሕን ጸሓያዊ ጸዓት ክዋደድን ከም ዘድሊ ገሊጾም። ኣካያዲ ስራሕ እቲ ምምሕዳር ከባቢ ኣቶ ሳሙኤል ይዕብዮ ብወገኑ፣ ክብ እናበለ ንዝመጽእ ዘሎ ተሳታፍነት ተምሃሮ ኣብ ግምት ብምእታው፣ ሕጽረት መምሃሪ ክፍልታትን ሰደቓታትን ፍታሕ ክናድየሉ፣ ሽግር ኣምቡላንስን ዘይጥጡሕ ጽርግያ ከረን ምሕላብን ቆላሕታ ክግበረሉ፣ ከምኡ እውን ምውሓስ ቀረብ ማይ፣ ገርበትን ኣገልግሎት ኤሌክትሪክሲቲ ምሕላብን ክቀላጠፍ ተላብዩ። ምምሕዳር ከባቢ ምሕላብ ሓንቲ ካብ 11 ምምሕዳራት ከባቢ ንኡስ ዞባ ገለብ ኮይና፣ ካብ ከረን 43 ኪሎ ሜትር ንሸነኽ ምብራቕ ትርከብ። ኣብ ንኡስ ዞባ ሰንዓፈ ተጠቃምነት ትኪ ኣልቦ መጎጎ ድሓነት ብምስፋሕ ጥዕና ኣዴታት ንምሕላውን ሃልኪ ዕንጨይቲ ንምንካይን ይስራሕ ኣሎ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ዕቤት ናብራ ወይዘሮ ፊዳ ሳልሕ ኣብ ዝሃበቶ ሓበሬታ፣ ኣገዳስነትን ብልጫታትን መጎጎ ኣድሓነት ንምስራጽ ብዝተኻየደ ጻዕሪ ሓያሎ ስድራ ቤታት ተጠቀምቲ ኮይነን ከም ዘለዋ ኣረዲኣ። ተራ ኣመሓደርቲ ከባቢ ኣብ ዓወት ናይቲ መደብ ወሳኒ ምዃኑ ዝጠቐሰት ወይዘሮ ፊዳ፣ ኣብ ባህላዊ እቶትን ሓንሳብ እትጥቀመሉ ዕንጨይቲ ኣብ ኣድሓነት ሰለስተ ግዜ ክትጥቀመሉ ስለ ትኽእል፣ ኣብ ቁጠባዊ ህይወት ስድራ ቤታት እውን ዓቢ ተራ ከም ዘለዋ ኣገንዚባ። ምንጪ ጸዓት ሃገርና ኣብ ጸዓት ዕንጨይትን ፈሓምን ስለ ዝተመርኮሰ፣ ካብ ቀንዲ ጠንቅታት ብርሰት ኣግራብ ኮይኑ ምጽንሑ ዝጠቐሰ ወኪል በዓል ስልጣን ኣግራብ እንስሳ ዘገዳምን ኣቶ ዮሃንስ ዘካርያስ፣ ኣብ ገለ ዓድታት ተበጋጊሱ ዘሎ ምትእትታው ኣድሓነት ንምስፋሕ ዝተዋሃደ ጻዕሪ ከም ዘድሊ ሓቢሩ። ተጠቀምቲ ኣዴታት ብወገነን ካብ ኣድሓነት ንዝረኸብኦ ብልጫታት ድሕሪ ምዝርዛር፣ ንምስራሕ መጎጎ ኣድሓነት ዘድሊ ናውቲ ኣብ ምርካብ ሕጽረት የጋጥም ስለ ዘሎ ዝምልከቶ ኣካል ቆላሕታ ክገብረሉ ተማሕጺነን። ዜና ስፖርት። ሎሚ ሰንበት 19 ጥሪ ኣብ ዝተኻየደ ማራቶን ሞምባይ 2025 ኣብ ናይ ደቂ ተባዕትዮ ውድድር ኤርትራውያን ኣትለታት ደሚቖም። ኣብዚ 42 ኪሎ ሜትር ዝሸፈነ ውድድር ኣትለት ብርሃነ ተስፋይ ብ2 ሰዓትን 11 ደቂቕን 44 ካልኢትን ቀዳማይ፣ ኣትለት መርሃዊ ከሰተ ድማ ብ6 ካልኢት ድሒሩ ካልኣይ ብምውጻእ ተሸለምቲ ወርቅን ብሩርን መዳልያታት ኮይኖም። ኣብዚ ውድድር ሓሙሽተ ኢትዮጵያውያን፣ ሓደ ኬንያውን ክልተ ህንዳውያን ንኤርትራውያን ብርሃነ ተስፋይን መርሃዊ ከሰተን ተኸቲሎም ካብ ሳልሳይ ክሳብ 10ይ ደረጃ ሒዞም። ኣብ ምድብ ደቂ ኣንስትዮ ድማ ኬንያዊት ጆይስ ኪፕቾግሞይ ብ2 ሰዓትን 24 ደቂቕን 56 ካልኢትን ተዓዊታ። ብዝተረኽበ ዓወት ንኹሉ ኣፍቃር ስፖርት ዮሃና ንብል። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ደጊምና ብኽብሪ ንዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ብ18 ጥሪ ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ሓደጋ ባርዕ ኣስታት 90 ሰባት መይቶም። በቲ ኣብ ክፍለ ሃገር ኒጀር ዘጋጠመ ሓደጋ ሆስያ ዝርከብዎም ልዕሊ 50 ቆሲሎም ስለ ዘለዉ፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። እቲ ኣብ ልዕሊ ንብረት ከቢድ ዕንወት ዘስዓበ ሓደጋ፣ ካብ ሓንቲ ቦጥ ናብ ካልእ ቦጥ ነዳዲ ኣብ ዝሰጋገረሉ ዝነበረ እዋን ከም ተኸስተ ተገሊጹ። ኣብ ናይጄርያ ኣብ ናይ ነዳዲ ቦጣት ሓደጋ ባርዕን ነትጉን ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ኣብ ወርሒ ሕዳር 2024 ዘጋጠመ ተመሳሳሊ ሓደጋ 150 ሰባት ከም ዝሞቱ የረድኡ። ዝበዝሐ ካብቲ ሓደጋታት ምስ ዝምታ ነዳዲ ዝተተሓሓዘ ምዃኑ እዮም ናይ ቀረባ ተዓዘብቲ ዝጠቕሱ። ብጸጋታት ነዳዲ ሃብታም ኣብ ዝኾነት ምዕራብ ኣፍሪቃዊት ሃገር ናይጄርያ፣ ዋጋ ነዳዲ ካብ 2023 ብልዕሊ 4 ሚእታዊት፣ ይቕሬታ፣ ብልዕሊ 400 ሚእታዊት ከም ዝወሰኸን ኣብ መነባብሮ ህዝቢ ከቢድ ጸቕጢ ከም ዝፈጠረን ጸብጻባት የረድኡ። እገዳታት፣ ንግዳዊ መሓንቆታትን ልዑል መጠን ቀረጽን ዝርከቦም ጠንቅታት ንዓለማዊ ቁጠባዊ ዕቤት ኣብ ሓደጋ የእትዎ ከም ዘሎ ኣህጉራዊ ማዕከን ገንዘብ ወቒሱ። ብሰንኪ እቲ ተርእዮታት ቁጠባ ዓለም ኣብ ዝሓለፈ 3 ዓመታት ከምቲ ዝድለ ገስጋስ ከርኢ ከም ዘይከኣለ እቲ ማዕከን ሓቢሩ። ጸጥታዊ ዘይምርግጋእን ክሊማዊ ምምዝባልን እውን ገለ ካብቶም ጠንቅታት ምዃኖም ዝጠቐሰ ኣህጉራዊ ማዕከን ገንዘብ፣ ሃገራት ንምግትኡ ሓበራዊ ጻዕረን ከሐይላ ጸዊዑ። ቁጠባ ዓለም ኣብ 2024 በስታት 3 ሚእታዊት ከም ዝዓበየ እንተኾነ ግና፣ እቲ ዕቤት ውዱን ከም ዘይነበረ ክኢላታት ይጠቕሱ። ኣብ መንጎ ሃብታማትን ድኻታትን ሃገራት ዘሎ ቁጠባዊ ጋግ እናገፍሐ ይመጽእ ከም ዘሎ እዮም እቶም ክኢላታት ዘረድኡ። ኣብ ሰሜናዊ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣከባቢያዊ ክሳራታት የውርድ ኣሎ። በቲ ባርዕ ዛጊድ ልዕሊ 10,000 ሄክታር ጫካ ከም ተሃሞኸ ዝጠቐሱ ጸብጻባት፣ ኣሽሓት ነበርቲ ንህይወቶም ብምስጋእ ናብ ውሑስ ቦታታት ከም ዝገዓዙ ኣረዲኦም። እቲ ባርዕ ገና ይቕጽል ስለ ዘሎ፣ ዘውርዶ ክሳራታት መሊሱ ክዛይድ ከም ዝኽእል ይእመት። ኣብቲ ከባቢ ተኸሲቱ ዘሎ ክቱር ዋዒ ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ኣኽቢድዎ ከም ዘሎ ክኢላታት ኣከባቢ ገሊጾም። ኣውስትራልያ ክሊማዊ ዋዒ ብዘንቅሎ ሓደጋታት ባርዕ መሮር ብተደጋጋሚ ካብ ዝጥቅዓ ሃገራት ምዃና ይፍለጥ። ህዝባዊት ሪፓብሊክ ቻይናን ቪየትናምን መጠን ንግዳዊ ምልውዋጥ ክብ ንምባል ከም ዝሰርሓ ገሊጸን። መራሕቲ ክልቲአን ሃገራት ብኣጋጣሚ መበል 75 ዓመት ምምስራት ዲፕሎማስያዊ ዝምድና ኣብ ዘመሓላለፍዎ መልእኽቲ፣ ንግዳዊ ምልውዋጥ ካብቲ ናይ 2024 ዝነበረ ክብ ንምባሉ ክሰርሑ ምዃኖም ሓቢሮም። ህዝባዊት ሪፓብሊክ ቻይናን ቪየትናምን ኣብ 2024 ኣስታት 200 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። እቲ ኣሃዝ ምስ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 18 ሚእታዊት ከም ዝዓበየ እቶም ጸብጻባት ብተወሳኺ ይሕብሩ። ብዘይካዚ ቻይና ኣብ ዝሓለፈ ዓመት ኣብ ቪየትናም ልዕሊ 2 ቢልዮን ዶላር ዝግመት ቀጥታዊ ወፍሪ ከም ዝገበረት ተገሊጹ። ክልቲአን ሃገራት ኣብ ንግዲ ጥራይ ዘይኮነ ጽላት ሕርሻ ኣብ ዝርከቦ ካልእ መዳያት ዘለወን ምትሕግጋዝ እውን እወታዊ ገስጋስ ከም ዘርኣየ ይጥቀስ። ቻይናን ቪየትናምን ነቲ ገስጋስ ንምምዕባል ዘኽእል ስምምዕ ኣብ ወርሒ ጥቅምቲ 2024 ከም ተፈራረማ ዝፍለጥ እዩ። ህዝባዊት ሪፓብሊክ ቻይና ዝዓበየት ንግዳዊ መሻርኽቲ ቪየትናም ምዃና እዮም እቶም ጸብጻባት ዝሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። በዓል ጥምቀት ሎሚ ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ። ኣብ ዞባ ደቡብ ንኡስ ዞባ ማይ ምነ ብጥሪ ዝሰልጠኑ ኣስታት 70 መንእሰያት ተመሪቖም። ኣብ ማራቶን ሙምበይ ኤርትራውያን ኣትለታት ቀዳማይን ካልኣይን ብምውጻእ ደሚቖም። ኣብ ዜናታት ወጻኢ፣ ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዝተኸስተ ሓደጋ ባርዕ ኣስታት 90 ሰባት ሞይቶም። እገዳታትን ንግዳዊ ማሕንቖታትን ንቁጠባዊ ዕቤት ኣብ ሓደጋ የእትዎ ከም ዘሎ ተገሊጹ። ኣብ ሰሜናዊ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣከባብያዊ ክሳራታት የውርድ ኣሎ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ትቐርብ መደብ እያ ትኸውን። ብወገነይ ግን ሰላም።